ኣገልግሎት ቴሌቪዥን ኤርትራ መደብ ዕላል ጥበባት እዩ። ሰላም፣ ከመይ ትቕንዩ ክቡራትን ክቡራንን? ናይ ሎሚ ትሕዝቶና ኣብ ሙዚቃ ዘተኮረ ክኸውን እዩ። ኣብዚ ኣብ ስቱድዮና ድማ መምህር ዮናስ ወልዳይ ተረኺቡ ኣሎ። መምህር ዮናስ ወልዳይ ኣብ ዝሓለፈ ዓመታት ዝተፈላለዩ ተመክሮታት ናብ ሕብረተሰብ ከቕርብ ዝጸንሐ እዩ። ከም ኣወሃሃዲ ሙዚቃ፣ ከም መምህር ሙዚቃ ኮይኑ ድማ ዓብዪ ኣበርክቶ ኣብ ምግባር ይርከብ። ብደረጃ ሃገር ኣዝዮም ጸለውቲ ዝኾኑ ሙዚቀኛታት ዘፍረየልና እዩ። ካብኡ ናብኡ ድማ ኣካለ ጉዱኣት፣ ብፍላይ ናይ ምርኣይ ጸገም ዘለዎም ወይ ዓይነ ስውራን ድማ ዝተፈላለዩ ክእለትን ሞያን ዓጢቖም ንሕብረተሰቦም ንገዛእ ርእሶም ሙዚቃዊ ፍርያት ከቕርቡ ዘኽኣለ እዩ። ልዕሊ ኩሉ ድማ ብደረጃ ሃገር ጸለውቲ ዝበሃሉ ሙዚቀኛታት ዘፍረየልና እዩ። ገና እውን ኣብ ምፍራይ ዝርከብ እዩ። ንገዛእ ርእሱ እውን ሃብታም ተመክሮ ዘለዎ እዩ። ኣብ ምምሃር ሙዚቃ ከይተሓጽረ ንኣዝዮም ፍሉጣት ደረፍቲ ዘቀናበረን ሙዚቃ ዝተጻወተን እዩ። ናይ ሎሚ ትኹረትና ኣብ ሙዚቃ ምስ ዓይኒ፣ ምስ እዝኒ፣ ምስ ልቢ፣ ምስ ኣእምሮ፣ ምስ ኩሎም ህዋሳትና እንታይ ምትእስሳር ኣለዎ? ዓይነ ስውራን ክልሰ ሓሳብ ሙዚቃ ወይ ድማ ብዝተጻሕፈ ሙዚቃ ብኸመይ መገዲ እዮም ዘንብብዎ? ክጥቀምሉ ከለዉ እንታይ ይገብሩ? ዝብልን ካልእን ከም ክልሰ ሓሳብ፣ ብዓብዩ ድማ ተመክሮኡ ክንድህስስ ኢና። ምክትታልኩም ዕድም። መምህር፣ ምናልባት ኣብ ብዙሕ ኣጋጣሚታት ከም ነዕልሎን ንዛረበሉን፣ ሙዚቃ ህይወት እዩ፣ ሙዚቃ ትንፋስ እዩ። ሙዚቃ ሓደ ካብ ደረኽቲ ወይ ድማ ጸለውቲ ዓውደ ጥበባት ተባሂሉ እዩ ዝግለጽ። እሞ ሙዚቃን ናይ ምርኣይ ጸገም ዘለዎም ወይ ናይ ዓይነ ስውራን ብምንታይን ብኸመይን ንተኣሳሰር ኢልና እንተጀመርና ዕላልና ጽቡቕ እዩ። ሕራይ፣ መጀመርታ ንሚኒስትሪ ዜና ብዓብዩ፣ ብፍላይ ከኣ ንኣዳላዊ መደብ ዕላል ጥበባት ተስፋኣለም ጫረ፣ ነዚ ትገብሮ ዘለኻ ኣበርክቶ ኣዝየ ዘመስግን። ምኽንያቱ ነቲ ስነ ጥበብ ንምዕባዩ ዓቢ ድርኺት ስለ ዝገብር ማለት እዩ። ብምቕጻል ብዛዕባ ኣርት ኩሉ ሰብ ከም ዝፈልጦ ሰፊሕ ዓውዲ እዩ። ካብዚ ሰፊሕ ዓውዲ ከኣ ዓይነ ስውር ዝያዳ ኣበየናይ የተኩር እንድሕር ኢልና፣ ኣብቲ ብእዝኒ ክስማዕ ዝኽእል ኣብ ሙዚቃ እዩ ማለት እዩ። መብዛሕትና ዓይነ ስውራን ኣብ ሙዚቃ ኢና ንነጥፍ። ኣብ ካልእ ማለት ከም ስነ ጽሑፍ ገለ ኣይንነጥፍን ማለት ኣይኮነን። ኣብዚ ሕጂ እዋን እንድሕር ርኢና ገለ ገለ ምቅልቃላት ኣሎ። ሓደ ዝትርጉም ኣለና፣ ኣለም ዘርአ። ንሱ ንገዛእ ርእሱ ኣብ ሙዚቃ ዓለም ኣሎ፣ ፕላስ እዚ ናይ ስነ ጽሑፍ እውን ይኣትዎ ማለት እዩ። ስለዚ ኣብቲ ናይ ኣርት፣ ስነ ጥበብ፣ እወ። እቲ ናይ ስነ ጥበብ ክሳይሲ እቲ ዓይነ ስውር ይሳተፍ እዩ፣ ብፍላይ ከኣ ኣብ ሙዚቃ ማለት እዩ። ከምዚ ትገብሮ ጫረ ሪሰርች ጌርካ፣ ኢንፋክት ንሕና ኢና ከማን ክንገብሮ ዝግብኣና ኣብቲ ዓውዲ ስለ ዘለና፣ ሪሰርች ጌርካ ኩሉ ትረኽቦ ገለ መለ ገለ እንድሕር ርኢኻ፣ ብዙሓት ዓይነ ስውራን ኣብ ዓለም ብሙዚቃ ኣዝዮም ህቡባት ዝኾኑ ዓይነ ስውራን ኣለዉ። ብዛዕባ ናቶም እንድሕር ርኢኻ ሕጂ፣ በታ እዝኒ እዮም ነቲ ማሕበረሰብ ዓለም ዝራኸቡ ማለት እዩ። እዚ እንታይ እዩ ሕጂ እቲ ሙዚቃ ምስ እዝኒ፣ ምስ ልቢ፣ ምስ ሓንጎል ምትእስሳር ስለ ዘለዎ እዩ። ዓይነ ስውር ምናልባት እንድሕር ርኢናዮ ብዙሓት ሰባት ይዛረቡ እዮም። ዓይነ ስውራን ኣብ ትምህርቲ ግደሱ፣ ዓይነ ስውራን ከመይ እዩ ገለ ገለ ብሉኻ። ዓይነ ስውር ንኣብነት ሓደ ሳይትድ ዝኾነ ድምፂ እንድሕር ርእዩ ቀልባዕባዕ ብል ንየማን ንፀጋም ገለምታት ክርኢ። ዓይነ ስውር ግን ልክዕ ከምዛ ናይ ፈረስ ትኽ ኢሉ እዩ። ትኽ ኢሉ። ምኽንያቱ እታ እዝኒ እያ። እታ እዝኒ ዝሰምዓ፣ እታ ድምፂ ዝሰምዓ ከለልያ እዩ ዝፅዕር። ኣብነት ኣነ ደቀይ ዘለሊ ብእዝነይ እዩ። ድምፂ ናይ ደቀይ፣ ናይ በዓልቲ ቤተይ፣ ናይ ኣዕሩኽተይ፣ ናይ ኩሉ ቤተሰበይ ሓደ ብሓደ። ጫረ ግን ክርኢ ኣለኒ። ብዓይኒ ኢኻ ክትርኢ። እወ። ረዲካኒ? ኩሉ ቤተሰብካ፣ ደቅኻ፣ ገለ መለ ገለ ትፈልዮም ብዓይኒ ኢኻ። ዓይንኻ ተተዓሚትካ ግን ንሓደ ቁሩብ እዋን እንታይ ክትከውን ኢኻ? ክትጭነቕ ኢኻ። እወ። ድሕሪ ገለ ቁሩብ እዋናት በታ ድምፂ ከተለሊ ኢኻ። ሕጂ እቲ ምትእስሳሩ ከቢድ እዩ ምስ ምስታይ፣ ምስ ሙዚቃ። ሙዚቃ ኣለሊኻ እዩ። ንኣብነት ሓንቲ ሙዚቃ ዝተሰርሐት፣ እቲ ዝተሃርመ፣ ነፍሲ ወከፍ ኢንስትሩመንት ዝሃረማ ኪ ከለልያ ክእል። ብምንታይ እያ? ብእዝነይ እያ። ስለዚ ኣብ እዝኒ ብጣዕሚ ኢና ንግደሱ። ንግደስ። እዝንና እውን ክትንከፍ ብዙሕ ምክንያቱ ካልኣይ ፀገም እዩ። ትንክፍ ተቢሉካ እዚኣ ዓይኒ ኣይተንክፍ ገለ እያ ትብል። ዓይነይ ከይተንቆረኒ እያ። እወ፣ ሕጂ ምትእስሳር ፅቡቅ ክስታይ ኣለዎ። ብኡ ኢና ክስታይ ንገብር። እዝንና ብፍላይ እቲ ሙዚቃ ኣስተማቒሩ ኣበየናይ ህርመት ኣሎ፣ እንታይ እንታይ ጎዲልዎ ወይ እንታይ እንታይ ብሉፅ ኮምፖዝ ተገይሩሉ በቲ ሙዚቃ ኢና ክስታይ ንገብር። ዝከረኒ ሓደ ግዜ ሙዚቃ ዜማ ክነትሕዘካ ኢልና ምስ መፀና ሲ ምስ ብዙሓት ሰሪሕና ኢና፣ ግን ክትቅልጥፍ መዓት ኢኻ ነርካ ሽዑ። እዋ፣ ምክንያቱ እታ እዝኒ እታ ምትሓዝ ነይሩ። እዋ፣ እታ እዝኒ ተረዲእካ ኣለኻ ጫሪ፣ እታ እዝኒ ንሳ እያ ቆብ ተብላ። ዓይኒ ነይራ ተትኸውን ግን ንስኻትኩም ንዓይ ድምፂ እንዳሃብኩም ንከለኹም ገለ እንድሕር ብደገ ርኤ ናብኣ ከተኮረ ቁሩብ ክደክም እየ። ኣድህቦ። ኣድህቦ ወሲደ ክደክም እየ ማለት እዩ። ፅቡቅ። ምስ ኪቦርድ ዘለኩም ምትእስሳር ከዓ ሓያል እዩ። ብዙሓት ማለት እዩ፣ ከም በዓል ስቲቭ ወንደር ኢልካ፣ ሬይ ቻርለስ ንባዕሉ ፍሉጣት ብደረጃ ዓለም እውን ክንጠቕሶም ንኽእል። ከምኡ እዩ እሞ መብዛሕትኹም ስለምንታይ ኢኹም ንሳ ትመርፅዋ? እሳ ኸ ትከኣል ዶ? እንታይ መሲሉካ ጫሪ፣ ኣነ ናይ ብሓቂ እያ ትገርመኒ። ነፍሲ ወከፍ ዓይነ ስውር ጥራሕ ከይኮነ ዝኾነ ይኹን ሰብ ክመሃር ሙዚቃ ዝመፀ እንታይ ክትመሃር ትደሊ ተይልክያ ኪቦርድ እዩ ዝብለካ። እንታይ ስሕበት ኣለዋ? ዋላ ነቲ ሰይቲ ደ እቲ ዓይነ ስውር ብቐረባ ክረኽባ ስለ ዝኽእል እዩ ኢልካ ኢኻ ትሓስብ። ተረዲካኒ? እቲ ዝርኢ ግን ስለ ዝሪኣ ስለ ትስሕቦ ድያ ገለ ኣይትርዳንን እያ። ቁሩብ እዚኣ ኩሉ ግዜ ዝሓስበላ፣ ዝኾነ ሰብ ክመሃር ኢሉ ክመፅእ ወይ ብዛዕባ ዝኾነ ይኹን ሙዚቃ ክሓተካ ከሎ ዓብዪ ይኹን ንእሽተይ ኦርጋን። ተረዲካኒ? ናብ ካልእ ከተእትዎ ከብደካ እዩ። ከተረድኦ ገለ መለ ምሽ ኣለካ። ንኣብነት ኢዱ እንድሕር ንውሕ ዝበለ ኮይኑ፣ ትፃብዕቱ እንድሕር ዘሐጉሰካ ኮይኑ፣ ስኻሲ ቤዝ ጊታር ወይ ጊታር ተሓዝካ ሓይሽ ገለ ምሽ ትብሎ። ቧ፣ እዚኣ ገለ ብል። ሕጂ እቲ ምትእስሳር ብፍላይ ምስ ዓይነ ስውር ሓደ ብቐረባ ክንረኽባ ንኽእል ንሳ እያ። ኣብ ቤት ትምህርትና ሕጂ ንገዛ ርእሱ ፒያኖ እያ ፀኒሓትኒ። ኣነ ተምሃራይ ኮይነ ክኣቱ ከለኹ 1980 ናብ ረሃባታ ፒያኖ እያ ፀኒሓትኒ። ስለዚ ንመን እየ ከፍቅር ኣነ? ንፒያኖ እየ ከፍቅር። ተረዲካኒ? ሕጂ ምስቲ ከምዚ ክኸውን ክእል ኢለ ሓስብ፣ ብቐረባ ከዓ ንሱ ትረኽቦ ስለ ዝኾነ እብል። ድምፂ እውን፣ ምክንያቱ እንታይ ይመሲልካ፣ እቲ ዓይነ ስውር ኣብ እዝኒ እዩ ዘተኩር ኢና ክንብል ፀኒሕና። ዋላ ከምቲ ዝበልናዮ እውን፣ ከምቲ ኣብ ዕላልና ዝተዘራረብናሉ እውን፣ ንኸነፍቅር እውን እዝኒ ኢና እኮ ንጥቀም ንሕና። ምናልባት ሳይትድ መልክዕ ገለ ምንታት ገለ ርእዩ፣ ኣፍንጫ፣ እዝኒ፣ ገለ ገፅ ክብል ይኽእል ይኸውን። ኦኬ፣ ኣነ ግን ድምፂ እያ። እታ ድምፂ ትስሕበኒ፣ ብድሕሪኡ ናብቲ ናይ ክስታይ ይኣቱ ማለት እዩ። ሓቂ ዶ? ስለዚ ሕጂ እንታይ የድልየካ መሲሉካ? ዝተፈላለየ ድምፂ ትደሊ። ስለዚ ንመን ኢኻ ትመርፃ? ዝተፈላለየ ድምፂ ትሕዘልካ ከዓ ኪቦርድ። ኪቦርድ እያ። ብዙሕ ኣለዋ፣ ዳርጋ ኩሉ መሳርሒ ሙዚቃ እውን ኦርጋን እያ፣ ኣካል እያ ናይቲ ኩሉ። ኩለን ክህልዋኻ ክእላ እየን። ናይ ንፋስ ክህልወካ ክእል እዩ፣ ናይ ኣውታር ወይ ድማ ናይ ስትሪንግ ንብሎ ክህልወካ ክእል ይኸውን። እስከ መምህር ዮናስ፣ ኣብ ዕላላት ዝገርመና ነገራት ኣሎ። ሓደ መሳርሕትና ነይሩ፣ ካብ ድምፅኻ ተበጊሱ ሲ ኣካላትካ ገልፀካ። ሕጂ ንካታዕ ነርና፣ ይርኢ እዩ ኣይርእን እዩ ንብል ነርና ብዛዕባ ቴድሮስ። ንኣብነት ሓደ ግዜ ብቴሌፎን ሰሚዕዋስ ዓይንኺ ደኣ ክንደይ ይፈሪ ኢልዋ ንሓንቲ ኣባል ጋዜጣ። ስለዚ ሕጂ ካብ ድምፅታት ተበጊስኩም ቅጀላታት ይረኣየኩም ዶ? ምስሊ ትቆርፁ ዶ? እዎ፣ ትቐርፅ ኢኻ፣ ትቐርፅ ኢኻ። እቲ ኣወፃፅኣ ቃላት ተረዲካኒ? ከመይ እዩ ገለገለ ኣብ ሓንጎልካ ቅረፀካ እዩ። ሕጂ ገለገለ እዋን ምናልባት ከጋግየካ ክእል እዩ። እቲ ትህቦ ክሳይ ግን ዳርጋ መብዛሕትኡ ዳርጋ ሓቂ እዩ። ንኣብነት ኣብዚ ቴሌቪዥን ክሰምዕ ከለኹ ዝኾነ ክዛረብ ከሎ ብኣታ እዚስ ከምዚ ዶ መስል ገለገለ እየ ዝብሎ። ቧ፣ ከመይ ጌርካ ፈሊጥካዮ ገለ ብለኻ። ሕጂ በየን ኢኻ በቲ ዘራርብኡ፣ በቲ ዋፃፃ ቃላቱ ገለ። ዋላ ሕጂ ፃዓዱ ክዛረቡ ከለዉ እንግሊሽ ዝገርመካ ፀሊምን ፃዕዳን ብመልሓሱ ኢኻ ትፈልጦ። ትፈልጦ። ዋላ ነዊሕ ዓመት ትግበር ኣብ ኣሜሪካ ወይ ኣብ ኤውሮጳ በታ ዘውፅኣ ቃና እዚ ፀሊም እዩ እዚ ፃዕዳ ኢልካ ትፈልዮ። ትፈልየ። በታ እዝኒ ማለት እዩ። እወ። ክሳብ ገሊኡ ረጒድ እዩ፣ ቀጢን እዩ፣ ቀያሕ እያ፣ ጸላም እያ፣ ከምዚ እዩ፣ ገንጋን እዩ፣ ገለ ገለ ኢልካ ክስታይ ትፈጥር ኢኻ በቲ ዋጻጽኣ ድምጺ ማለት እዩ። ኣነ ገርመኒ እዩ ሓደ ሓደ ግዜ ሲ ስለ ዝርኢ ዶ ኾኑ ገለ ኢና ንብል እሞ እቲ ድምፂ ስለ ዝቕረፅ እዩ ማለት ከምዚ ፅሑፍ ቃላት ጌርካ መሰለ ሰብ ተቑሞ ድምፂ እውን ስለ ዝቐርፅ። ናብ ታሪክ ናይ ዓይነ ስውራን ሙዚቀኛታት ተመፂና ከምዚ ዓንተወይ ዝገለፅካዮ ኣብ ህየሳ ዝበሃል ጋዜጣ ብዙሕ ፅሕፍ ነይረ። ከምኡ ሽዑ ግዜ ዝዝክሮም ነይሮም ብዙሓት እዮም። ጂ ንሳቶም እውን ኪቦርድ ዝፃወቱ መብዛሕትኡ ግዜ ናታቶም ፅልዋ ንዓይነ ስውራን ጥራሕ ዘይኮነ ንሕብረተሰብ ዓለም ዝቐየረ ከም ዝነበረ እዩ ዝእመን እሞ እሱ እቲ ታሪኾም ንዓኹም እንታይ ፅልዋ ፈጢሩልኩም ነይሩ? ንኻልኦት ከ ንክባራትዑ ነቲ ክልሰ ሓሳብ ሙዚቃ ንኸፅንዑ ብዓብዩ እቲ ብሬል እውን ንክቐውም ዓብይ ግደ ነይርዎም እዩ እሞ እዚ እንታይ ኣበርክቶ ነይርዎ ትብል ዮናስ? ሕጂ እንታይ መሲልካ ኣብ ሃገርና እዚ ናይ ብሬል ኖታ ኣብ ሜዳ እውን ተፈታቲኑ ነይሩ እዩ ንክኣቱ ማለት እዩ። ሓደ ናይ ሜዳ ስራሕ ብፍላይ ናይ ብሬል ኣነ ካብቲ ዘድንቆ እዩ። እዚ ቤት ትምህርትና ካብ 1957 ተመስሪቱ ክሳብ 1991 እንድሕር ርኢኻ ዝጥቀስ ንምምዕባል ብሬል ብዙሕ ኣየበርከተን። ሓንሳብ በዓል ስዩም ወልደማርያም፣ መምህር ስዩም ወልደማርያም ነቲ ግእዝ ብሬል ምስ በዓል ኣቦኡ ንጓሶ ጌዳዳ ፕሬዚደንት ናይ ኢትዮጵያ ነበረ ምስኡ ኮይኖም ነቲ ግእዝ ምስ ኣቆምዎ ድሓር ተን ኣርባዕተ ፊደላት ናይ ትግርኛ ከዓ በዓል ኸ፣ ቀ፣ ሐ ዝኣመሰላ ሳተን ምስ ኣእተውለን ኣብዚ ቤት ትምህርቲ ማለት እዩ። ብድሕሪኡ ነቲ ዓይነ ስውር ዝያዳ ንትምህርቱ ንምፍኳስ ተባሂሉ ዝተበለ ኣይነበረን። ኣብ ሜዳ ግን ከም ስርዓት ካብ 1985 ብሬል ቤት ማሕተም እዩ ኣቑሙ እቲ ውድብ ማለት እዩ። Each and every ናይ ፅሑፍ ናይ ሜዳ ናብ ብሬል እዩ ዝቕየር ነይሩ። እቲ ዓይነ ስውር ካብቲ ናይ ምዕባለ ናይ ሜዳ ኣይርሕቕን እዩ ነይሩ። ድሕሪ ናፅነት እዚ እውን ቀፂሉ እዩ። ብጀካ ንሱ ናይ ሙዚቃ ትምህርቲ ስለ ዝነበረ ኣብ ሜዳ ኖታ ናይ ዓይነ ስውራን ብኸመይ ክተኣታቶ ኣለዎ እውን ተፈቲኑሉ ነይሩ እዩ። እዚ እንታይ መሲልካ ከም ዝትብሎ ዘለኻ እቶም ብዓለም ደረጃ ዝጥቀሱ ዓይነ ስውራን ንሳቶም ጸለውቲ ስለ ዝነበሩ ንሳቶም ከዓ ኣብቲ ናይ ኖታ ምእታው፣ ምክንያቱ ኖታ ማለት እኮ ስሩዕ ሙዚቃ ማለት እዩ። ስሩዕ ሙዚቃ ማለት እዩ። ኣነ ንኣብነት ብተመክሮ እዩ እቲ ክስታይ ናይ ኖታ ምናልባት እቲ ቢትስ እቲ ገለ ተማሂረ ክኸውን ይኽእል እዩ። ተረዲካኒ? እቲ ካልእ ክስታያት ኣንቢብካ ክስታይ ትገብሮ ሙዚቃ ግን ብተመክሮ ብእዝኒ እዩ። ከምዛ ክንብላ ዝጸናሕና እያ። ጫረ ዜማ ዘውጻኻያ ብድምጽኻ ድያ ብክራር ድዩ ዋላ ብገለ ንዓኣ ናብ ናተይ ስምዒት የእትዋ። ካብ ናተይ ስምዒት ሽዑ ናብቲ ክስራሓሉ ዝተደልየ ይቕጽሎ ማለት እዩ። ሕጂ እዚ እንታይ ይገብረካ መሲልካ ምስቲ እቲ ናይ ኖታ ዘይምህላው። ምክንያቱ እንድሕር ኖታ ተማሂርካ እኮ ጫረ ንዓይ ክስታይ ምምፃእ የድልየካኒ፣ ብድምፅኻ ወይ ገለ የድልየካኒ፣ ፅሒፍካ ክትበኒ ኢኻ፣ ካሃርማ እየ ትወዲኣ። እዚኣ እያ። ስለዚ እዚታት ሃጓፋት ነይሩ። እዚ ሃጓፋት እዚ ንምምላእ ግድነት እዩ። ግድን ስለ ዝኾነ ከዓ ናይ መን መሲልካ ናይዞም ዓይነ ስውራን ጸለውቲ በዓል ስቲቭ ወንደር፣ በዓል ሬይ ቻርለስ፣ ኩሎም እዞም ዓይነ ስውራን ኣብ ዓቢ ደረጃ ስለ ዝበጽሑ፣ ምስቶም ዓበይቲ ደረፍቲ ስለ ዝተሰርዑ ናቶም ሃጓፋት ምምላእ ከዓ ምህዞ ኣገዲሱ። ስለ ዘገደሰ እዚ ናይ ብሬል ኖታ መጺኡ ማለት እዩ። ናይ ብሬል ኖታ ሕጂ ጉድለት የብሉን ማለት ኣይኮነን። ምክንያቱ ኩሉ ግዜ ከምዚ ክንብሎ ዝነበረ ምስ ሙሉእ ኣካልን ጎደሎ ኣካልን ጉድለት ኣሎ። ረዲካኒ? ኣነ ሕጂ ጉድለት የብለይን ክብል ኣይክእልን እየ። ምናልባት ክሰርሕ እኽእል፣ ኩሉ ነገር ክነጥፍ እኽእል። ረዲካኒ? ክንቀሳቐስ ከለኹ ኣብ ምግጫው ግን ጉድለት ኣላትኒ ካባኻ። ሓቀይ እንዴ? ስለዚ እዚ ኣይተመላእትለይን ማለት እዩ። ስለዚ ነዚ ምምላእ እዚ ንገዛእ ርእሱ እቲ ከምዚ ክንብሎ ዝጸናሕና ብሬል ኖታ መጺኡ። ብሬል ኖታ ሕጂ ተሃጓፉ እንታይ እዩ? ንሓደ ኦርጋን ዝሃርም እታ ኖታ ተጻሒፋ ክትቦ ከለኻ ኣንቢቡ ክሃርማ እዩ። ኣነ ግን መጀመርታ እንታይ ክገብር ኣለኒ? ኣብ ሓንጎለይ ክትኣቱ ኣለዋ። ናይ ጸጋም ክሃርም እንድሕር ኮይነ ጸጋም እንዳሃረምኩ ብየማን ከንብብ እየ። ናይ የማን ክሃርም ከለኹ ከዓ የማን እንዳሃረምኩ ብጸጋም ከንብብ እየ። እዚአን ኣብ ሓንጎለይ ምስ ቆረፅኩ እየ ናብታ ህርመት ትመፅእ ማለት እዩ። ኣዋሂድካ ክልቲኡ። ሕጂ እዚ ጥቕሚ የብሉን ማለት ኣይኮነን፣ ጥቕሚ ኣለዎ፣ ግን ቅልጣፈ ቁሩብ ይሃስየካ። ስለዚ ናብ መን ትኸይድ? ናብ እዝኒ። ማዕረ ማዕሪኡ ከዓ እንታይ ይብሉኻ፣ ኣብ ብዙሕ እዋን እቲ ክትሰርሑ ከለኹም ዝያዳ ንኸተስተማቕሩ ይሕግዘኩም። ዋላ ምስ ኦርኬስትራ ዘሎ ሓደ ዓይነ ስውር ፒያኒስት እንተኾይኑ ዝያዳ ኩሎም ንሱ ሞተር ይኸውን። ዋላ ጊታር ሓዝ ዝያዳ ንሱ ካብ ቢት ዝወፀ፣ ካብ ቅኒት ዝወፀ፣ ዋላ ንባዕሉ ናይ ምእራም ዓቕሚ እውን ኣለኩም። ቴክኖሎጂ እንታይ ሓጊዝኩም? ኣብ ብሬል ምስ ኮምፒውተራት ዘለኩም ምትእስሳር ከ እንታይ እዩ? ዝገርመካ፣ ከምዛ ክንብላ ዝፀናሕና እንድያ፣ ሃጓፋት ኣለና። ነቲ ሃጓፋት እንዳመልአ ዝኸደልና ዘሎ ከዓ ቴክኖሎጂ። ካብ ቴክኖሎጂ ከዓ ኮምፒውተር ማለት እዩ። ቅድሚ ሕጂ ኣፕሊኬሽን ክፅሕፍ ተኮይነ ኣነ ንዓባ ፀሓፈለይ እያ፣ ሚስጥረይ የቃልዕ ኣለኹ ማለት እዩ። ኣብዚ ሕጂ እዋን ግን ኮምፒውተር ክኢለ እታ ናተይ ሚስጥር ፅሒፈ ፕሪንት ገይረ ናብቲ ዝምልከቶ የብፅሕ ማለት እዩ። እዚ ሕጂ ኣብዚ ሕጂ ዘሎ ወለዶ ብጣዕሚ እዩ ክስታይ ዝገብሮ። ናይ ቅድሚ ሕጂ ከ እንታይ ሃስዩኩም መጀመርታ ንበል። እንታይ ሃስዩና መሲልካ እንዳደለና፣ ንኣብነት ንሕና ዓይነ ስውራን ብጀካ እቲ ናይ ሙዚቃ ንብሎ ዘለና ምስ ሚድያ ክስታይ ኣለና፣ ምትእስሳር ኣለና፣ ብፍላይ ምስ ሬድዮ። ስለምንታይ? እዝኒ እያ። ቴሌቪዥን እቲ ኣውዲዮ ጥራሕ ትደልዮ። እቲ ኣውዲዮ ከዓ ገለገለ እዋን ክትሰርሑ ከለኹም እንታይ ይኸውን መሲልካ? ሙዚቃ ተእትውሉ፣ ገለ ተእትውሉ እሞ እንታይ ኣሎ ኣየብለካን እዩ። ኣተኣሳሲርካ ጥራሕ ኢኻ። ሬድዮ ግን ክሳይ ስለ ዘይብላ በቃ እታ ድምፂ እያ። ሕጂ ምስ ሬድዮ ምትእስሳር ኣለና፣ ምስ እንዳ ዜና ከዓ ዓይነ ስውር፣ ዝኾነ ዓይነ ስውር ክሳይ ክገብር ደሊ። እዚ ሕጂ ንዓይ ሕጂ ከም ዮናስ እንታይ ሃስዩኒ፣ ቅድሚ ሕጂ ክራኸብ እንዳደለኹ ብደብዳበ ድዩ ፅሑፋት ክህብ ድዩ ገለመለ፣ ከምዛ ዝበልኩኻ ኣንብበለይ ፀሓፈለይ ገለምታት ስለ ዝነበረት፣ እታ ድሌት እንታይ ኮይና ተቆፅያ። ሕጂ ግን ኮምፒውተር ምስ መፀት ፀገም የለን። ምናልባት ከምቲ ኣብቲ ንኡስ ዕድመኻ ከለኻ ትደልዮን ትገብሮን ክኸውን ኣይክእልን። ሕጂ ግን በታ ኮምፒውተር ድላይ ክገብር ክእል። ሓፀርቲ ፅሑፋት ፅሒፈ ክሰድድ ክእል፣ ዋላ ደብዳበ ፅሒፈ ክሰድድ ክእል። እዚ ሕጂ እንታይ እቲ ጥቕሚ ናይቲ ቴክኖሎጂ ብጀካ ምስ ከምዚኢታት ከም ምስ ሙዚቃ ብምትእስሳር እንድሕር ኢልና ምቅንባር። ኣብዚ እዋን እዚ ተረዲእካ ኣለኻ። ምናልባት ኣብዚ ዝሓለፈ እቲ ሶፍትዌራት ናይ ሙዚቃ ምስቲ ንሕና ንጥቀመሉ ስክሪን ሪደር፣ ጆዝ ዋላ NVDA ዝበሃል ተረዲእካኒ፣ ዊንዶው ኣይ ገለ ዝበሃሉ ኣለዉ። ብፍላይ እቲ ኮምፓቲብል ኩልና ዓይነ ስውራን ንፈትዎ ጆዝ እዩ። ሕጂ እቲ በዓል ኪቤዝ ምስ ጆዝ ኣይሰርሕን እዩ። ሕጂ እንታይ መፂኡና ኣሎ ዝሰርሕ ኣብ ዓበይቲ ሶፍትዌራት ግን ሪፔር ካብ ተጥቀመላ እያ ናይ ሕጂ። እዛ ሪፔር እዚኣ ሕጂ ከም ድላየ ልክዕ ከምቲ ሓደ ስቱድዮ ማን ዝገብራ ደርፍታተይ ከወሃሃድ ክእል ብኮምፒውተር። ምክንያቱ እታ ተድልየኒ ካብታ ኪቦርድ ወሲደ ኣብታ ኮምፒውተር ሰሪሐ እታ ሙዚቃ ከቑማ ክእል ማለት እዩ። ናይ ብሓቂ እዩ ሓጊዙኩም። እንደገና ከዓ ክትቀናብሩ ከለኹም ከዓ ልዕሊ እቲ ዓይኑ ብርሃን ዝርኢ ማለት እዩ። ሕራይ። ኩሉ ግዜ እንታይ መሲልካ ኣነ ዝኣምነላ ጫረ ሓደ ናይ ኣካል ጉድለት ዘለዎ ኣብታ ዘለዋ ብሉፅ ኮይኑ ክሰርሕ ክኽእል ኣለዎ። ኣነ ብሉፅ ኮይነ እንድሕር ሰሪሐ እቲ ምሳይ ዘሎ ክኣምነለይ ይኽእል፣ እቲ ካብታ ጉጅለ ወፂኡ ዘሎ እውን ክኣምነለይ ይኽእል። ምክንያቱ እንታይ ኮንካ ኣለኻ? ኮር ኮንካ ኣለኻ ኣብታ ክስታይ። እንድሕር ንስኻ ድኽም ኢልካ ግን ኣብቲ ርእሲ እቲ ናይ ኣካላት ዝጎደለካ ቁሩብ ክስታይ ክትከውን ትኽእል ኢኻ ዝብል እምነት እዩ ዘለኒ። ዛትስ ዋይ ከዓ ከምዚ ዝበልካዮ ኣብ ዝኾነ ይኹን ዓይነ ስውር ክስታይ ዘለዎ ብጀካ እቲ ናይ ውሽጣዊ ስምዒት ናይቲ ሙዚቃ ገለ ዝያዳ ጎሊሑ ክወፅእ እዩ ዝደሊ። ንኸምኡ እዩ ከዓ ዝፅዕር። ዕዉት ኮይኑ ጎሊሑ ክወፅእ እዩ ዝደሊ። ናብ ናትካ ተመክሮ እስከ ክንመፅእ። ንስኻ ምናልባት ኣብ ሙዚቃ ዓቢኻ፣ ድሓር እውን ድሕሪ ናፅነት ካብ ሜዳ ምስ ተመለስካ እውን እቲ ናይ ሙዚቃ ኣዕቢኻ ኢኻ፣ ብዙሓት ደረፍትን ገለን መጺኻ ኣለኻ እሞ፣ እስከ እቲ ናይ ስነ ጥበብ ጉዕዞኻ እንታይ እዩ ዝመስል? ንመነመን ከም ሙዚቀኛ ኾንካ ከም ኣቀናባሪ ሰሪሕካሎም ኣለኻ? ምናልባት ክረስዕ እኽእል እንዴ፣ ማለት ዕብይ ዕብይ ዝበሉ ተዘከርኩስ እቶም ገለ ከይኮርዩ መታን፣ እቶም በሃራት በሃራት ዝኾኑ ንዕኦም ጠቐስ ጠቐስ ከነብሎም። ኣብቲ ክሳይ ብሓፈሻ ግን እንታይ መሲልካ፣ ኣነ 1987 ሙዚቃ ተማሂረ። ኣብቲ ግዜ እቲ ሻምናይ ክፍሊ ነይረ። ኣብዛ ከባቢ ሲነማ ሮማ፣ ጎኒ ሲነማ ሮማ ዘላ ቪላ፣ ኣብኣ ገሬ እንዳ ገብረ የሱስ ኣብኣ እየ ተማሂረ። ዓርከይን መምህረይን ማለት እዩ። ኪቦርድ 9 ወርሒ ተማሂረ እያ። ምክንያቱ ከም ዝበልካዮ ምስ ኪቦርድ ፅቡቅ ክስታይ ስለ ዝነበረና፣ ፒያኖ እውን ኣብቲ ቤት ትምህርቲ ብርሃባታ ስለ ዝርኢ ዝነበርኩ 9 ወርሒ በቃ ክስታ ክገብር ፈቲነ ማለት እዩ። ድሕሪኡ ጊታር ክመሃር ፈቲነ። እቲ ዝነውሐ ጊታር እየ ተማሂረ፣ ግን ስምዒት ስለ ዘይነበረኒ፣ ብፍላይ እቲ ክላስ ነፃ ክኸውን ከሎ ነታ ጊታር ደርብየ ናብቲ ፒያኖ እየ ዝኸይድ ነይረ። ብከምዚ ንበኣስ ነይርና ማለት እዩ። ሕጂ ብሓፈሻ ግን ብድሕሪኡ ብዙሕ ሓጎፅጎፅ ነይርዎ እዩ። ስንክልና ከቢድ እዩ። ክስታይ ገብረካ እዩ። ካብ ሓሳብካ ትርፈካ ገለ እዩ። እሱታት እውን ኣብ ልዕለይ ወሪዱ እዩ። ኣብ 88 ምስ ናይ በዓል ካሕሳይ በርሀ ኣዱሊስ ባንድ ሽዑ ዝተመስረተትሉ ሽዑ ክኣቱ እውን ፈቲነ ነይረ። ናይ ዓይኒ ስንክልናይ ገለ መለ ገለ ብኡ ኣይሰለጠን። ብድሕሪኡ ኣብ 90 ንሜዳ ከይደ። ንሜዳ ክኸይድ ከለኹ ዳርጋ ካብ ሙዚቃስ ርሒቐ ነይረ እየ ክብለካ ዝኽእል። ከም ስምዒት ሙዚቃ ክህረም ከሎ ተኸይድና ኣብኡ ትሰምዕ ገለ፣ ግን ክሳይ ኮይኑ ጸሊኒ ነይሩ። ገድሊ። ድሕሪኡ ንገድሊ ምስ ከድኩ፣ ከም ኣብቲ ቤት ማሕተም ብሬል ከም ኣራሚ ኮይነ እየ ሰሪሐ። 91 ምስ መጻና እውን እቲ ናይ ሙዚቃ ነገር እቲ ስምዒት ነይሩ፣ መሳርሒ ግን ኣይነበረን። ስለዚ እንታይ ጥራሕ ኮይኑ ተሪፉ? እቲ ድሌት ጥራሕ ኮይኑ ተሪፉ ነይሩ። ደሓር ኣብ 94 ኦርጋን ነቦይ፣ ኣቦይ ዝሰርሓሉ ዝነበረ ጥልያን ነይሩ፣ ታሌሮ። ንሱ ኦርጋን ኣምፂኡለይ። ንሳ እውን ብዙሕ ኣይሓከመትን፣ ምክንያቱ ኣነ ብጣዕሚ ሽገር ስለ ነበርኩ ኦርጋን ተሸጊሮም ሃበና ንዝበሉኒ ሓሶ ኢለ ስለ ዝህብ ዝነበርኩ ተቓፂላ ገለመለ። ካብ 94 ወርሒ 9 10 ናብቲ ሙዚቃ ቁሩብ ክቐርብ ፈቲነ። እዚ ናይ መርዓታት ገለመለ ማለት እዩ። ምስ ሓደ ወዲ ጎኒጨ ዝበሃል ወዲ ጎዳይፍ ክራር ዝሃርም ነይሩ። ምስኡ እቲ ሙዚቃ ጀሚርናዮ። እሱ እውን ኦርጋን እንዳለመንካ እዩ ነይሩ ማለት እዩ። ደሓር እንታይ እዩ ሞራል ዝህበካ? ኦርጋን ትልምን እሞ እቲ ትልምኖ እንድሕር ክልእ ኣቢሉካ ናትካ ክህልወካ ትደሊ። ሕጂ ብኸምኡ ዳርጋ ተደፊኤ ኦርጋን እውን ገዚኤ። እታ ኦርጋን እውን ዳርጋ ነዊሕ ሰለይ ኣቢላትኒ። ደሓር ኦርጋናት ክቐያይር ጀሚረ ማለት እዩ። ሞዴላት ገለ መለ ገለ ኦርጋን ክትቅየር ትጅምር። ካብ 98 ግን፣ 98 ወርሒ 7 ናብቲ ሙዚቃ ዝበሃል ዝኣተኹሉ እዩ ማለት እዩ። ስኒት ባንድ ኢልና ኣቑምና፣ በዓል ማንዲብል፣ ዳንኤል መጅሙዕ፣ ደስበለ፣ ሃፍተ ሚካኤል ዕቑባዝጊ ኣብዚ መዓስከር ደንደን ኣሎ፣ እስቲፋኖስ ገብረ ኪዳን ዝበሃል ኣብዚ እንዳ ቱሪዝም ኣሎ። ንሕና ኩልና እዚኦም ሽዱሽተ ሰባት ሓንቲ ስኒት ባንድ ትብል ኣቑምና፣ ንብረት ኣብ ምጥራይ ገለመታት ገለገለ ከድና። ከም ዝበልካዮ እውን ኣብቲ ግዜ እቲ ኢኹም ንገዛ መመፂኹም፣ እቲ ፍልጠት እንዳዓሞቐ ከይዱ ማለት እዩ። እቲ ናተይ እቲ ጥበብ ከምዚ ኢሉ ሰጒሙ፣ ብፍላይ ኣነ ኣብ ሙዚቃ ኣትየ ሰርሓሉ ጀሚረ ዝብለሉ ካብ 98 እዩ ማለት እዩ። ካብ 98 ንልዮ ክሳብ ሕጂ ዳርጋ ኣብ ሙዚቃ እየ ዝሰርሕ። ኣብዚኦም ዝሰራሕኩሎም ንባሃር በረኸት መንግስተኣብ ዳርጋ ክልተ ካሴት ሰሪሐ። እዛ ዛውዛዋ ትብል፣ ባሌና ትብል፣ ብሓደ ሓደ ክልተ ከዓ ማለት ብንፅል እዘን ማርሻሎ ገለ መለ ገለ ዝብል ስታይ ዝገበረ እዚ ሰሪሕሉ። ዛውዛዋ ሕጂ ምናልባት ኣብ ቴሌቪዥን ክትረአ ከላ ኦርጋን ዝሃርም ዜናዊ እዩ። እቲ ኢድ ናተይ እዩ። ኣነ እንታይ መሲሉካ፣ ዜናዊ ንገዛ ርእሱ ካብቶም ንኡሳን ስታይ ዝገበርክዎም እዩ። ማለት ኣብ ሙዚቃ ተማሂርኳ ተመፀ ንክምዕብል ምክንያቱ እቲ ኢዱ እቲ ገለ ሕጉሰኒ ስለ ዝነበረ ኩሉ ነገር ቀዳምነት ንዑ እየ ዝህቦ ነይረ። ስለዚ እዛ ናይ ዛውዛዋ ትብል ኣጋጣሚ ክትሰኣል ተደልያስ ኣነ ይጥዓመንን። ሽዑ በረኸት ከምዚ ኢሉ ምስ ተዛረበኒ፣ ያው ዜናዊ ኣሎ፣ ዜናዊ ዝሰኣል ኣሎ፣ ድሓን ሽግር የለን። ምክንያቱ ኣነ ንሱን ኣነ ዓቢ፣ እሱ ንእሽተይ፣ ሽግር የብሉን። ገለ ገለ ኢልና ክስታይ ዘበልናያ ዛውዛዋ ናተይ ኢድ እያ ማለት እዩ። ካልእ ንፍሒራ እውን ክልተ ደርፊ ሃሪመሉ እየ። ካልእ መማቕርቲ ኢልና ነእትዎ እውን ነይሩ። ኣብቲ ስቱድዮ ኣብ እንዳ ይስሐቅ እንዲና ንሰርሕ ነርና። ገለ ገለ ምሽ ኣለካ፣ ሚክሲንግ ክገብር ከሎ ኢሳቅ፣ እዚኣስ ከምዚ ጎዲላታ ገለ ምሽ ትብል፣ እሞ ግበረላ እንዶ ገለ ዝብሎ ከዓ፣ ከምኡ ብዙሕ ደርፍታት ነይሩ እዩ። ምክንያቱ ነቲ ሃጓፋት ተመቅሮ ገለ ኣብ ናይ መን ሽሙ ናይ ሮምዴት ዘእተኽዎ ነይሩ፣ ኣብ ናይ ጣዕመ ወልደንኪኤል ዘእተኽዎ ነይሩ። ንገዛ ርእሱ ምሳና ተጸጊዖም፣ ምስታ ባንድ ተጸጊዖም ዝዓበዩ ደረፍቲ እውን ነይሮም፣ ከም በዓል ኣልጋነሽ ቺና። ኣልጋነሽ ቺና ተሰጒጋ ምስ መጸት ካብ ኢትዮጵያ ናብቲ ሙዚቃ ዓለም ክትምለስ ከላ ናትና ጉጅለ ባህሊ እያ ክስታይ ገይራታ። እታ ኤርትራዊት ኣደ ትብል ናይ መጅሙዕ ድርሰት ኮይና፣ እቲ ኮምፖዝ ገለ መለ ገለ እቲ ክሳይ ናተይ እዩ ማለት እዩ። ካልእ ንኣሽቱ ደረፍቲ ማለት ስምዒት ክስታይ ሒዞም ዝመፁ ዝሃረምናሎም እውን ብዙሓት እዮም። ትስፉዋት ደረፍቲ ከም በዓል ሞሞና፣ ከም በዓል ሓጎስ ዝኒኖ፣ ንኣብነት እዛ ማሕላኺ ትብል፣ ንሱ እቲ ኮምፖዝ ናተይ እዩ፣ እቲ ኦርጋን ኣብኡ ዘሎ ገለ መለ እውን ናተይ እዩ ማለት እዩ። እንታይ ካልእ ከይንርስዕ ምናልባት። እወ፣ ብዙሓት እዮም። ብጣዕሚ ዝተገብረካ እዩ። በዓል ኢሳቅ ስምኦን ሕጂ ንገዛ ርእሱ ኣብ ሙዚቃ ዓለም ስምዒቱ ርኢና፣ ኢሳቅ ስምኦን ኣብዚ ደረጃ እዚ ንክበፅሕ ዝገበርናዮ ንሕና ኢና ማለት እዩ። እቲ ጉጅለ ባህሊ እዩ። ምክንያቱ ዝተለልዮ፣ እቲ ተስፋ ዘለዎ ለሊኻስ ኣብቲ ሃገር እዚስ ክሳብ ክገብር ክእል እዩ ትብሎ። ካልእ ናይ ናጽነት፣ መዓልቲ ናጽነት ካብ 2004 ክሳብ 2010 ብጽዑቕ ተሳቲፈ እየ። ናይ በዓል ናይ ብሄራት ብፍላይ ናይ ሳሆ፣ ናይ ኩናማ፣ ናይ ናራ፣ ናይ ብዳዌት፣ ናይ ዓፋር ዝሃረምኮ ደርፍታት ኮምፖዝ ዝገበርኮ እውን ብዙሕ ኣሎ ማለት እዩ። ብዙሕ እዩ። ብደረጃ ሙዚቀኛታት ዝመሃርካዮም ከ ዓበይቲ ዝኾኑ ብፍላይ ከዓ ዓይነ ስውራን እንተኾይኖም? እቲ ቤት ትምህርቲ እንታይ መሲሉካ፣ ዓይነ ስውር ከምቲ ክንብሎ ዝፀናሕና እዩ። ኣብዚኣ ኩሉ ሰብ ክርድኦ ዘለዎ እንታይ ኣሎ መሲሉካ፣ እንድሕር ዓይኒ ጠፊኡ፣ ዓይኒ ብዝተፈላለየ ክጠፍእ ይኽእል እዩ። ምክንያቱ ወዲ ሰብ ኣብ ሓደጋ እዩ ዝነብር። ብሽኮርያ እውን ዓይኑ ክዓውር ይኽእል እዩ። ብክስታይ እታ ሓንቲ ክገብራ ዘለዎ፣ ኣነ እውን ኣብ ናይ መን ሽሙ፣ ኣብ ናይ ቢንያም ጽብቕቲ ኣብዚ ለንቀነ ዘውፅኣ እታ ቪታሚን ኤን ትብል፣ እዚኣ ኣገዳሲት እያ። ንኹሉ እያ። ንስፖርት ጥራሕ ኣይኮነት። ንዘጓነፈካ ነገር ኩሉ ቪታሚን ኤን እንድሕር ወሲድካ ዘይከኣል ነገር የለን። ስለዚ እቲ ናይ ስንክልና ዝገርመካ ክትቅበሎ ክትክእል ኣለካ። እንድሕር ተቐቢልካዮ ኩሉ ነገር ፍቱሕ እዩ። ፍቱሕ ስለ ዝኾነ ከዓ እዚ ናይ ሙዚቃ ሕጂ ክንብሎ ከለና ንብሎ ምስ ሙዚቃ ተኣሳሰር እንድሕር ክንዛረብ ኮይና፣ ዓይነ ስውር ምስ ኮነ ዝኾነ ይኹን ሰብ ኣብ ምንታይ ይግደስ? ኣብ ሙዚቃ ይግደስ። ሙዚቃ መሃረኒ ንብል። ስለምንታይ? ምክንያቱ ጢንጢን ኢሉ ክዘናጋዓላ ማለት እዩ። እንተኽኢሉ ሞያዊ ኸውን። ሞያዊ ኸውን። እንተዘይክኢሉ ከዓ እታ ገዝኡ ይዘናጋዓላ። ስለዚ ሕጂ ብከምዚ ምትእስሳር ርኢኻ፣ እታ ዓይነ ስውር ኩሉ ግዜ ቀዳምነት ኣብ ህይወቱ እታ ትምህርቲ እያ። ሳይክል ድኮ እንታይ ክኸውን ይኽእል መሲልካ? ሊስትሮ ክኸውን ይኽእል፣ ፋኪናጆ ክኸውን ይኽእል፣ ናይ ጉልበት እውን ስታይ ኮይኑ ስክም ድርቢ ይብሎ ሓቂ? ከምኡታት ገለ ክኸውን ይኽእል፣ ደፋእ ዓረብያ እውን ክኸውን ይኽእል። ሓቂ ዶ? ዓይነ ስውር እንታይ ክኸውን? ወላ ሓንቲ። ትምህርቲ እንተላ ከምዚ ክትብሎ ዝጸናሕካ ከም በዓል ቴድሮስ ገለ ገለ ኩሉ ናይ ሕጊ ገለካ። ስለዚ እቲ ቤት ትምህርቲ ብዓብዩ ዝሰርሓሉ እንታይ እዩ? ብጀካ እቲ ናይ ኣካዳሚ ከም ካልኣይቲ ሞያ ኣማራጺ ክወስዳ ሙዚቃ እምህር እዩ። ስለዚ ኣብ እቲ ተመክሮ ናተይ ናይ ትምህርቲ ዝያዳ ኣብ ምንታይ እዩ? ኣብ ዓይነ ስውራን ማለት እዩ። ዓይነ ስውራን ካብ ኩሉ ሰብ ዝፈልጦ ምናልባት ኪዳነ ዮሴፍ ቁሩብ ሕፅር ኢሉና። ተቆፂልና፣ ጠንሻር ማለት እዩ። ተቆፂልና እቲ ዓቕሙ ብዙሕ ከይወፀ ኣብ ሓፂር ግዜ ግን ብዙሕ ሰሪሑ ነይሩ። እዋ፣ ኣብ ሓፂር ግዜ ኪዳነ ብጣዕሚ ፅቡቅ እዩ ሰሪሑ። ንዑ ንገዛ ርእሱ ዝገርመካ ናይ ኦርጋን ሽግር ነይርዎ እዩ። ድሓር ሽግሩ ፈሊጠ ኣነ፣ ኣነ ሕጂ ክልተ ኦርጋን እንዴን ነይረናኒ፣ ንዕኡ እታ ሓንቲ ክሰርሓላ እህቦ ነይረ። ኣብ ዝሰርሓሉ ኣነ ናይ ዝተፈላለየ መደብ ክረክብ ከለኹ ከዓ እጥቀመላ። ምክንያቱ እዚ እንታይ መሲልካ ኣብ ሂወተይ ከምኡ ዓይነት ስለ ዘጓነፈኒ ማለት እዩ። ብሰንኪ ኢንስትሩመንት ምስኣን እቲ ዝነበረኒ ስምዒት ዳርጋ ብፍርቂ ጎዲሉ። ስለዚ ኣብ ንኡሳን ከዓ ከምኡ ክርኢ ይደልን እየ ፈፂመ። ክሳብ ሕጂ ኣባይ ዝወረደ ፀገም ኣብ ከመይ ዓይነ ስውር ክበፅሕ ኣይደልየን እየ። ዘላትኒ ክሳይ እንዳገበርኩ እየ ዝኸይድ ማለት እዩ። ሕጂ እንታይ እዩ እቲ ክሳ ክነግረካ ናይ ኪዳነ ኣሎ። ካልኣይ ምስኡ ዝመሃርናዮ ስምዒት። ሕጂ እንታይ እዩ እቶም ዓይነ ስውራን ምስ ኣተዉ ኣብቲ ቤት ትምህርቲ ዳርጋ የለልዮም እዩ። ኣብ ምንታይ ንጥፈት እንታይ ክገብሩ ገለ ምንታት ገለስ ክሳይ ትገብር ኢኻ። ገለ ሕፅረታት ኣጓኒፉካ ትገድፎ ኣሎ። እታ ዘላትካ ግን ብፍላይ ኣብ ሙዚቃ እዚስ እዚኣ እንድሕር ሒዙ እዚ ዓወት እዚ ክህልዎ እዩ። እቲ ተውህቦ ተለልየሉ። እዋ፣ ካብ ብንእሽቶም እየ ዘለልዮም። ስለዚ መጀመርታ ንኪዳነን ዳንኤል ተስፋንኪኤል። እዋ፣ ዳንኤል እዚ ኣብ ሽምርዋ ተዓወተ። እዋ፣ ተላይ መሰንቆ ኮምፖዝ ዝገበረ። እዋ፣ ተላይ መሰንቆ ናይ እዚኦም ካብ ሱሌማን ዘቀናበረ። እዋ፣ ሕጂ ኣብቲ ቀዳማይ ካልኣይ ሳልሳይ ኣብቲ ታሕተዋይ መባእታ ኣብኡ እንድሕር ናብ ሙዚቃ ኣቲኻዮ ምናልባት ከይህሰዩ እንታይ ትገብር ኢኻ? ኣብ መዝሙር ኣብ ገለ ኢኻ ተሳትፎም። ድሓር ኣብቲ ሳልሳይ ራብዓይ ገለ ምንታት ገለገለ ነእትዎም ነርና ኣብቲ ግዜ እቲ። ሕጂ ንክልቲኦም ኣብቲ ራብዓይ ደረጃ ራብዓይ ክፍሊ ገለ ከለዉ ምሂረዮም ብጣዕሚ። ንጠንሻር ኦርጋን ምሂረዮ፣ ንዳንኤል ጊታር ምሂረዮ። ስለዚ እቲ ክስታዮም ሽዑ እዩ ተራእዩኒ። ዳርጋ ኣብ ውሽጢ ክልተ ወርሕስ እንታይ ትብል ኣለኻ? ካብቲ ዝተፀበኽዎ ንላዕሊ እዮም ተወንጪፎም። ድሕሪኡ ነይሩ ናይ ማሕበር ዓይነ ስውራን ኮርስ ዝወሃብ፣ ናብኡ ከም ዝኣትዉ ጌርና እቲ ሰርቲፊኬት ከም ዝረኽቡ ጌርና ማለት እዩ። ብድሕሪኡ ቀፂሎሞ እቲ ዘሎ ብድሆታት እናተሰገሩ እናሰገሩ መቸም በፂሖሞ ማለት እዩ። ብድሕሪኡ ነዊሕ ጥራሕ ኣብ መዝሙር ገለ ፀኒሕና። ድሓር ኣብ 2010ን 11ን ከዓ ሓድሽ መደብ ሒዘ ማለት እዩ። እስኪ ባንድ ሙሉእ ባንድ ዘይንምህር ገለ ዝብል ከምኡ ጌርና ከዓ ካብ 2013 ክሳብ 2017 18 ኣብ ፅቡቕ ንጥፈታት ዝነበረት ሃረም ባንድ ትበሃል ጉጅለ ባህሊ እውን ነይራ። ገለ ገለ መዛሙር ደርፍታት ሓቲማ ነይራ፣ ግን ናብ ክስታይ ኣየብፅሓቶን፣ ሒዝናዮ ኮፍ ኢልና ማለት እዩ። ስለዚ እቲ ናይ ሙዚቃ ከም ዝኣመሰሉ ብዙሓት እቶም ኣብ ሙዚቃ ምልሕ ምልሕ ዝብሉ ዓይነ ስውራን ገለ ትሪኦ ኩሎም ናተይ ፍርያት እዮም። ናትካ እዮም። ማለት ጥዑያት ብዙሓት እዮም። እዋ፣ ሳይትድ እውን ኣለዉ። ማለት ኣብ ገዛ መፂኦም ገለ ዝሓቱ ዝምለሰሎም ገለ መለ እውን ብዙሓት እዮም። ብዙሓት እዮም። ስታይ ንገብር ማለት እዩ። ፅቡቕ። ስለምንታይ ናይ መሳርሒ ሙዚቃ ወይ እውን መፅሓፍ ደይገበርካ መምህር ዮናስ? ካብ ዝገርመካ ኢንስትሩመንታል ሓቲመ እንዴ፣ ንስኹም እውን ትጥቀሙላ ኢኹም። ኣብ ገለገለ ኣብዚ ናይ ኣዝዩ ዝፈትዎ ጋዜጠኛ ዳይሬክተር ናይ ጀነራል ናይ ቴሌቪዥን ኣስመላሽ ብርሃ ኣብኡ ዘዳልዋ መደብ ኣብኡ እውን እሰምዖ እየ እቲ ናተይ ኢንስትሩመንታል። ብገለ ኣጋጣሚ ናብ እንዳ ዜና ምስ ኣምፃናዮ ኣብኡ ኣቱ ሰምዖ እየ። ኣብ ዩቲዩብ እውን ተቢሉ ኣሎ፣ ተዘርጊሑ ኣሎ። ብሓፈሻ ከምዚ ዓይነት ሕጂ እውን ኣብ ኮሚዩኒቲ መደበይ ዘሎ ኢንስትሩመንታል ኣብ ምስራሕ ገለ መለ እቲ መደብ ቅሩብ እቲ ናይ ኦርጋን ሕቶ እዩ። ኦርጋን ቅድሚ ሕጂ ሓቂ ዘረባ ከም ድላይና ከይድካ ድኳን ትረኽቦ ነይሩ። ሕጂ ግን ከምቲ ድላይካ ኣይትረኽቦን። ከምቲ ትደልዮ እታ ሓንቲ እንድሕር ተባላሽያ ከይድካ ክስታይ ተብል ኮይኑና ቁሩብ እንዳተዓገስካ እዩ። እወ። እንዳተዓገስካ እዩ ዘሎ። እወ፣ ዓቕሊ ጌርካ እዩ። እወ፣ ዓቕሊ ትገብር። እወ። ሕጂ ንሱ እንዳኾነና እንተዘይኮይኑ እቲ ስራሕ እውን ኣብ ከምኡ እዩ እቲ ክስታይ። መፅሓፍ ማለት ምስ ሙዚቃ ዝተኣሳሰር ኣይኮነን። ንወደይ ከተባብዕ ኢለ እየ። ዮናታን ዮናስ ዝበሃል በኽሪ ወዲ ኣለኒ። ወዲ 9 ዓመት ከሎ ሓደ እዋን ጥራዝ ሒዙ ገለ መለስ ኮፍ ኢሉ ፀንሓኒ። እንታይ ክትገብር፣ እንታይ ዳ ትገብር ኣለኻ ኢለዮስ፣ ክደርስ ደልየ፣ ክፅሕፍ ደልየ ገለ ገለ ብለኒ። ሕጂ መፅሓፍቲ ይገዝኣሉ እሞ የንብብ ስለ ዝነበረ፣ እምበኣር እስኪ ሞቲቬት ተገበርክዎ ዝቆልዓ እንዳቢለ እንታይ ይገብር መሲልካ? ቀደም ተምሃሮ ከለና ኣብርሃ ባታ ዝነበረ መፅሓፍቲ ነይሩ። ምናልባት ዓይነ ስውር ኣብ ትምህርቲ ከምዚ እዩ፣ ግዱስ እዩ፣ ግዱሳት እዮም ኣብ እንግሊሽ ኣብ ገለ በሃል። ሕጂ ንዕኡ እውን ንዓና ድርኺት ነይርዎ እዩ። ኣብቲ ዝነበርናዮ ግዜ እቲ ቤተ መፅሓፍቲ ከነንብቦ ንግደድ ዝነበርና መፅሓፍቲ ናይ እንግሊሽ ነይሩ። ካብ ውፅኤ ተርጒመ ሓንቲ መፅሓፍ ንቆልዑ ትኸውን ግጥምታት ዘለዋ እውን ሓትም ኣለኹ። ኣብ ቀረባ እዋን ክትወፅእ ተስፋ ገብር። እሞ ንሕና እውን ድሙቕ መጻኢ ንምነየልካ መምህር ዮናስ። ዕላልካ ይምኖን እዩ። ካልእ እዋን ተራኺብና ክንቀጽሎ ኢና። ንሎሚ ግን ስለቲ ምቕሉልን ሰፊሕን ዕላልካ ኣዝየ መስግነካ። ቀንድለይ። ኦኬ፣ ኦኬ። ንዓይ እውን ነዚ ንእሽተይ ፍልጠትን ዳርጋ ንውሕ ዝበለ ተመክሮን ኣወሃሂደ ናብ ሰማዕቲ ናብ ተዓዘብቲ ከቕርብ ዕድል ዝሃብካኒ የመስግን። ዝኸበርኩም ተኸታተልትና ንሎሚ ዘዳለናዮ መደብ በዚ ንዛዘም። ከም ሎም ብካልኦት ትሕዝቶ ክንራኸብ ኢና። ክሳብ ሽዑ በረኽ ቅነ።